ዜጋታት ደገ ኣብ ግዳም ዘለና ኣዝና ብዙሓት ኢና ኢልና ኣለና ግቡእ ድማ ኣለና ሕጋዊ ግቡእ ናይ ሕልና ኣይኮነን ናይ ሕልና ጥራይ ኣይኮነን ክደሊ ከለኻ ትመጾ ክደሊ ከለኻ ትገድፎ ኮሪኻ ትገድፎ ተሓጒስካ ትመጾ ኣብ ዝድላኻ ዓይነት ተወዲብካ ድላይካ ሓላፍነት ዘይብሉ ምኻድ ኣይኮነን ለውጢ ክመጽእ ኣብቲ ሃገር እንታይ ትገብር ኣለኻ ብዝበሃለሉ ግዜ ክትምልሾ ዘለካ ግዜ ዘይህብ ጉዳይ ምዃኑ ናብ ዜጋታት ወዲቑሉ ኣባና ሕቶ ሕጂ ብሕጊ ዝሕተተሉ ከም ዜጋ እንታይ እዩ ንዝብል ሰብ መልሲ ሕጋዊ መልሲ ክንህብ ኣለና ዜጋታት ኤርትራ ክንፍጽሞ ዘለና ግቡኣት ኣብ ቅዋምና እዩ ሰፊሩ ዘሎ ናይ ዝኾነት ሃገር ዜጋታት ግቡእን ኣብ ቅዋም እዩ ዝሰፍር ከም ዝናሕና ካልእ የለን እሱ እዩ ኣድማሳዊ ሕጊ ናይ ሓንቲ ሃገር ካብ ቅዋማ እዩ ዝብገስ መሰረት ናይ ኩሉ ሕግታት ቅዋም እዩ እዚ ሕጋዊ ቃል ወይ ሕጋዊ መግለጺ እየ ዝገልጽ ዘለኹ ንኣብነት ሓንቲ ማሕበር ናይ ከባቢ ንበላ ናይ ሓንቲ ከባቢ ማሕበር ናይ ምትሕግጋዝ ኣብ ሓንቲ ንእሽተይ ዓዲ ትገብሮ ሕጊ ነንሕድሕዳ ነታ ኣባላታ ናይ ምትሕግጋዝ ናይ ንነብሶም ነቶም ከባቢ ጥራይ ነቶም ጎረባብቲ ዝምልከት ማሕበር እንተገይሮም ንሓዘን ንመርዓ እታ ዘውፅዋ ሕጊ መወዳእታ ምስ ቅዋም ዝበሎ ክትጋጮ የብላን እዩ ዝብል እቲ ሕጊ ብዓብዩ ናይ ንግዲ ሕጊ ኣሎ እዚ ኮመርሻል ሎው ዝበሃል እሱ ምስቲ ቅዋም ክሰማማዕ ኣለዎ ገበናዊ ሕጊ ዝበሃል ኣዝዩ ብዙሕ መፅሓፍቲ ዝሓዘ ንነፍሲ ወከፍ ገበን ዝትንትን ገበናዊ ሕጊ ኣሎ ኣብ ኤርትራ ምስ ቅዋም ክጋጮ ይብሉን ሲቪላዊ ሕጊ ኣሎ ክልተ ዜጋታት ንሕዶም ዝተሓታተትሉ ማለት እዩ ገበን ዘይምልከት ንንብረት ዝምልከት ምስቲ ቅዋም ክጋጮ ይብሉን እንተተጋጭ ቅዋም እዩ ዝስዕር ቅዋም ዝበሎ ዝፃረር ካልእ ሕጊ ኣብ ሃገር ክወፅእ ኣይክእልን ናይ ባሕሪ ሕጊ ኣሎ ናይ ኣየር ሕጊ ኣሎ ዝተፈላለዩ ሕግታት ይወፅኡ ኣብቲ ሃገር ኣብ ሓንቲ ሃገር መወዳእታ እውን ንፖለቲካዊ ሰልፍታት ዝምልከት ሕጊ ክወፅእ እዩ ንባይቶ ዝምልከት ሕጊ ክወፅእ እዩ ንዝኾነ ይኹን ኣብ ሃገር ዝምልከት ንዜጋታት ዝምልከት ሕጊ ክወፅእ እዩ እቲ ሕጊ እቲ ኩሉ ኣብ ቅዋም ይመሰረቱ ስለዚ ቅዋም እንታይ ኢሉ ኣሎ ኢና ንብል ሕጂ ንሕና ግቡእ ዜጋታት ክንብል ከለና ምክንያቱ ግቡእና ኣብ ቅዋም ምስ ዘሎ ክሳነ ኣለዎ ኣብቲ ንኣትዎ ናይ ሕብረተሰብ ክፋል ኣብ ማሕበር እንተኣተና ኣብ ንግዲ እንተኣተና ሰራሕተኛታት እንተኾንና ኣስራሕቲ እንተኾንና ተምሃሮ እንተኾንና መምሃራን እንተኾንና ኩሉ ንመሓደረሉ ሕጊ ምስ ቅዋም ክጋጮ የብሉን ወይ ከዓ ንቅዋም ዝእዘዝ ጥራይ ወይ ዝምእዘዝ ጥራይ ክኸውን ኣለዎ ስለዚ ናይ ዜጋታት ግቡእ ኣብ ቅዋም እዩ ዘሎ እንተበልና ሓድሽ ነገር ኣይኮንና ንዛረብ ዘለና ኣበይ ደኣ ክሰፍር ኣብ ቅዋም እምበር ምክንያቱ ቅዋም ቃል ኪዳን ዜጋታት እዩ ነንሕድሕዶም ቃል ኪዳን ዝኣስሩሉ እዩ ኣብ ሓንቲ ሃገር ክትነብር እንድሕር ደሊኻ ኣብታ ውሽጢ ሃገር ጥዒሙኒ ኣሎ ምስቶም ኣብኡ ዝርከቡ ዜጋታተይ ብሓደ ክቕመጥ እየ ኢኻ ትብል ዘለኻ ማለት እዩ ካብዚ ዝርሓቕ ኣይኮነን እቲ ሓቂ ስለዚ ናይታ ዝተቐበልካያ ሃገር ዜጋታት ምሳኻ ዝነብሩ ድማ ምስኦም ዘሰማምዕ ሕጊ ተውፅእ ንሱ ድማ ቅዋም እዩ ኩሉ ሃገር ብከምኡ እዩ ዝነብር ናይ ቃል ኪዳን ናይ ዜጋታት ቃል ኪዳን እዩ ቅዋም ሓድሕዶም ዝሰማምዑሉ እዩ ስለዚ ሕጂ ንሕና ሎሚ እንታይ እናተባሂልና ነርና ብዛዕባ ኤርትራ ኣብ ፀገም ክትመፅእ ከላ ዜጋታት እንታይ ክንገብር ኢና ተባሂልና ኣለና ግቡእና እንታይ እዩ ሓላፍነትና እንታይ እዩ ክንብል ከለና ናብ ቅዋም ኢና ንመለስ ማለት እዩ ግቡእና እንታይ እዩ እንተኢልና ንዓንቀጽ ክልተ ናይ ቅዋም ብምውካስ ምጅማር
ይከኣል ንሱ ድማ ቀሊል እዩ ኣብ ንኡስ አንቀጽ 4 ይዝርከብ አንቀጽ 2 ንኡስ አንቀጽ 4 ማለት ኩሎም ዜጋታት ነዚ ቅዋም እዚ እሙናት ክኾኑን ክምእዘዙን ኣብ ግብሪ ናይ ምውዓሉ ሓላፍነት ክስከሙን ኣለዎም ይብል ኣብዚ ዝነፀረ ነገር የለን ኩሎም ዜጋታት ነዚ ቅዋም እዚ እሙናት ክኾኑን ክምእዘዙን ኣብ ግብሪ ናይ ምውዓሉ ሓላፍነት ክስከሙን ኣለዎም እዚ ቅዋም ኣብ ግብሪ ኣይውዓለን ኣሎ ብሰሪ ስርዓት ኢሳያስ ብሰሪ ካልኦት ነዚ ቅዋም ክረግፁ ዝመረፁ ስለዚ ዜጋታት እዚ ቅዋም ኣብ ግብሪ ናይ ምውዓሉ ሓላፍነት ኣለና እዚኣታ ጀመርያ ናይ ዜጋታት ሓላፍነት ልክዕዩ ኣብዛ አንቀጽ እዚኣ ንዜጋታት ጥራይ ኣይኮነን ከምኡ ዘሰክሞም ዘሎ ንትካላት ንማሕበራት ንኣካላት መንግስቲ ንብዙሓት የሰክሞም እዩ እስከ ግን ብኣና ንጀምር በቶም ተራ ዜጋታት ስለዚ እዚ ማዕጾ ዝኸፍት አንቀጽ እዩ ቅዋም ኣብ ግብሪ ናይ ምውዓሉ ሓላፍነት ክንስከም ይግድደና ቅዋም እዚ ሕጊ እዩ ማለት እዩ ዜጋ እየ ዝብል ቅዋም እንዳተረግፀ ስቕ ክብል የብሉን ማለት እዩ ዝግበር ነገር ክገብር ሕጊ የገድዶ እቲ ብዝርዝር ዝመጾ ግን ኣብ አንቀጽ 25 ይዝርከብ ግቡእ ዜጋታት ይብል አንቀጽ 25 ኩሉ ዜጋ እዚ ዝስዕብ ግቡኣት ኣለዎ ሓደ ንኤርትራ እሙን ምዃን ንምዕባለኣን ንራህዋኣን ምስራሕ ንምክልኻል ሃገር ድሉ ምዃን 3 ሃገራዊ ኣገልግሎት ምፍጻም 4 ሃገራዊ ሓድነት ምድንፋዕ 5 ንቅዋም ምኽባርን ምክልኻልን ኣብዚኣ ክምለስ የድሓር ቁፅሪ 6 ናይ ካልኦት መሰል ምኽባር ቁፅሪ 7 ብሕጊ ዝእዘዙ ግቡኣት ምፍጻም ሓደ ንኤርትራ እሙን ምዃን ንምዕባለኣን ራህዋኣን ድማ ምስራሕ 2 ንምክልኻል ሃገር ድሉ ምዃን እዚኣ ኩልና ንፈልጣ ኢና ክተት ማለት እያ ንኩናት ክተት ማለት እያ እዚኣ 3 ሃገራዊ ኣገልግሎት ምፍጻም 4 ሃገራዊ ሓድነት ምድንፋዕ 5 ንቅዋም ምኽባርን ምክልኻልን 6 ናይ ካልኦት መሰል ምኽባር 7 ብሕጊ ዝእዘዙ ግቡኣት ምፍጻም እዚ ከምዚ ናይ ሃይማኖት ቅዱስ መጽሓፍ ክውሰድ ዘለዎ እዩ ቅዋም ትሕዝትኡ ክቀያየር ናይ ህዝቢ ባዕሉ መሰል እዩ እዚ ነቲ ዘሎ ኢና ንዛረብ ዘለና እዚ ክቅየር ኣለዎ ንብሎ ነገር እንተሎ በቲ ሕጊ መሰረት ቅዋም ዝመሓይሸሉ ግዜ ኣብ ንበፅሓሉ ግዜ ባይቶና ኣብ ነቆምናሉ ንገሊኡ ህዝቢ ክቅይሮ ከም ዝኽእል ከም ርዱእ ወሲደ ኣለኹ ሎሚ ግን እዚ ቅዋምና ጸዲቁ ዘሎ ቅዋምና ዝብሎ እንታይ እዩ ዜጋ እንተኾንካ ነዘን 7 ተዘርዚረን ዘለዋ ጉዳያት ክትፍጽም ኣለካ ይብላሉ ማለት ካብዚኣ ንፈልጠን ንኣብነት ኣብ ካልአይቲ ተሰሪዓ ዘላ ምክልኻል ሃገር ድሉ ምዃን ንብሎ ኩልና ንፈልጦ ኢና ክተት ሃገር ትውረር ኣላ እንተ ተባሂላ ኣነ ኣይከትትን እየ ክትብል ኣይፍቀደልካን እዩ ዜጋ ኣብ ዝኾነ ሃገር ማለት እዩ ኣብ ዝኾነ ግዜ ኩናት እንድሕር ተወሊዑ ነቲ ኩናት ከይውላዕ ትገብሮ መስርሕ ኣብኡ እንድሕር ዘይተዓዊትካ ኩናት እንድሕር ተወሊዑ ኩሉ ዜጋ ንሃገሩ ክከላኸል ኣለዎ ኣንጻር ሃገሩ ክትስእ የብሉ እዚ ቀዳማይ እዩ ኖ ኣነስ ግዜ የብለይን ኣነ እዚ ኣይደልያን ኢሉ ክድቅስ ኣይፍቀደሉ ወታደራዊ ትእዛዝ ናይ ትግዜቲ ክቕበል ኣለዎ ማለት እዩ እዚ ድማ ብጅግንነት ንጽባሕ ከይበሉ ዝገበሩ መንእሰያትና ኣግባዝና ደቂ ተባዕትዮን ደቂ ኣንስትዮን ሕጋዊ ግቡኦም ምፍጻሞም ብጅግንነት ኣብዚ ክዝከር ኣለዎ እቲ ብሕጊ ዝእዘዙ ግቡኣት ምፍጻም ዝብል ድማ ኣብ 7 ተጠቂሱ ብሕጊ ዝእዘዙ ግቡኣት ምፍጻም ስለዚ ሕጊ እንታይ ይብል ኢልና ኣብ ዝወፀ ሕጊ
እዚ ክትገብር ኣለካ ዝብል ነቲ ክትገብሮ ዘለካ ናይ ግብሪ ይኹን ናይ ካልእ ናይ ገንዘብ ወይ ናይ ካልእ ድማ በብግዚኡ ክተማልእ ኣለካ ማለት እዩ ዜጋ ናይ ኤርትራ እዚ ክገብር ኣለዎ ዝበሃል ኩሉ ክትፍጽም ኣለካ هذه إذاعة إرنا ልዕሊ ኩሉ ግን እታ መሰሪታ ንቅዋም ምክባርን ምክልኻልን ትብል እያ ንዓይ ትርጉም ትበኒ ምክንያቱ ኣብዚ ግዜ እዚ ፀገም ኤርትራ ቅዋም ተረጊፁ ምዃኑ ቅዋም ተደርቢዩ ምዃኑ ቅዋም እንተዝህሉ ብዙሕ ሕጂ ንሓመሉ ዘለና ንቕንዘበሉ ዘለና ህዝብና ዝሳቀየሉ ዘሎ ፀገማት ይፍታሕ ምክንያቱ ግዛእቲ ሕጊ ይነግስ ዝኾነ ሰብ ኣይእሰርን ዝኾነ ሰብ ብዘይ ኣገባብ ብዘይ ግቡእ መስርሕ ናይ ፍርዲ ኣይእሰርን ንብረቱ ኣይሕደግን ክብሩ ኣይድፈርን ካብ ሃገሩ ኣይስደድን ኩሉ እዚ መፅኡና ዘሎ ቅዋም ስለ ዝተረግፀ እዩ ወይ ከዓ ቅዋም ኣያኽብርን እየ ዝብል ሓያል ኣብ ዓድና ኮፍ ስለ ዝበለ እዩ እምበኣር ኣብዚኣ ናይ ዜጋታት ግቡእና ክንብል ከለና እዞም ደገ ዘለና ፍታሕ ክንደሊ ከም ሓደ ግብረ ሰናይ ኣይኮናን ክንወስዶ ዘለና ፍታሕ ምድላይ ግቡእና እዩ ግቡእ ኣይኮነን ዝብል ዜግነቱ ዘይደሊ ማለት እዩ ወይ ከዓ ኣነስ ናይ ዜጋታት ግቡእ ኣይምልከተንን ዝብል ገሊኦም ንጡፋት ገሊኦም ዘይንጡፋት ዜጋታት ክህሉ ኣይክእሉን እዮም ወይ ከዓ ንጡፋት ጥራይ ዝበሃሉ ዝግደሱ ብገንዘቦም ብግዚኦም ተገዲሶም ለውጢ ከምፁ ዝፍትኑ ውሕዳት ኣብኦም ኣይኮነን ክድርበ ልክዕዩ መራሕቲ ወደብቲ ከድልዮ እዮም መወዳእታ ግን ነፍሲ ወከፍ ዜጋ ከይፈተወ ነቲ ዘሎ ሕቶ ፀገም ናይ ኤርትራ ክፈትሕ ይግደድ እቲ ዝድለ ፍታሕ ትምቅርራብ ማለት እዩ ንለውጢ ምቅርራብ ንለውጢ ክንብል ከለና ብዙሕ ስራሕ እኮ ዝፅበየና ዘሎ ከምዚ ዓብ ውራይ እዩ ኣብ 2019 ሓደ ለውጢ እንተመፅዩስ እንታይ ኢና ክንገብር ዘለና ሓደ ካልኣይ ነቲ ለውጢ ንምምፃእ እንታይ ንገብር ኣለና ዝብል ከም ድቃስ ዝኸልእ መዓልቲ ንቀራረበሉ ንጓየሉን ስራሕ ክኸውን እንዳተገበኦ ሎሚ ብዛዕባ ከምዚ ዓይነት እንታይ መኽብሎ ህፁፅ ተባሂሉ ኩሉ ሰብ ዝዛረበሉ ሕቶ ምዃኑ ተሪፉሎ እንድዒ ኤርትራ ከምዚ ኢላ ትቕፅል እያ ዝብል ዝተቐበልናዮ ኮይኑ ይስማዓኒ ለውጢ እኮ ክመፅእ እዩ ኤርትራ እኮ ኣብ ሙሉእ ዓለም ብሕማቕ ድዩ ብፅቡቕ ተዛርብ ፍጻሜ ክትገብር እኮ እያ እንተ ብዛዕባ ምፍራስ ናይቲ ሃገር ዝኾነ ነገር የለን ተባሂሉ ዓለም ዝዛረበሉ እዛ ሃገር ተበታቲና ዝበሃለሉ ዜና መፅእ ኸውን ይኽደነና ወይ ከዓ እቲ ለውጢ መፅኡስ ይዕወቱ ኣለዉ ይኸዱ ኣለዉ ፅቡቕ ምቅርራብ ኣሎ ተዳልዮ ሙሉ ፀኒሖም ዝበሃል ኣዎንታዊ ዜና እውን ክመፅእ እዩ ህዝብና እውን ንዝተቐረበ ነገር ንሰርሕ ኣለና ክብል ክሕጎስ ወይ ከዓ ክላእ ካብ ሕማቕ ናብ ዝሓመቐ ንኸይድ ኣለና ኢሉ ክራገብ እዩ እዚ ኩነታት ኣትዩ ኣሎ ኣይንልመዶ ነዚ ሕጂ ዘሎ ነገር ለውጥስ ኣብ 2019 ክመፅእ እዩ ክንብል ኣለና ኩሉ ዓለም እኮ ምርጫ ገብር ኣሎ ለውጢ የምፅእ ኣሎ ንሕና ጥራይ በይንና ክንተርፍ ኣይተረገምናን ኣብ ዙርያና ዓለም ህዝብታት ንሃገሮም ዝምልከት ንጥፈታት ብዓብኡ ከካይዱ ንሪኦም ኣለና ሓደ ካብቲ ንሪኦ ናይ ምርጫታት ሕቶ እዩ ናይ ረፈረንዱማት ሕቶ እዩ ሙሉእ ዓለም እንተዘይርና ን2019 ዝተመደበ ናይ ምርጫ እንተሪእናዮ ክሳብ ፅሩሩ ዝብለካ ምብዝሑ ትዕዘብ ኢኻ ኣፍሪቃ ጥራይ እንተመፂና ኣፍሪቃ ኣብ 2018 ዝተገብረ ምርጫን ንጥፈታት ናይ ህዝብን ገዲፍካ ኣብ 2019 ተቐሪቡ ዘሎ እንተሪእና ንሕና ከ እንታይ ንገብር ኣለና
ولا أي مسا بزعبو كن حلمن كن مدبن أي قبأنا نديو أبزب الحطو لنفسنا كن أطوه يقددنا أو أفريقيا أنترينا حجي نكرتشن حسر شعاتن تقريبو زلو درو تجميرو زلو نايبو على الكونغو نايبو على غيني نيجيريا سنغال غيني بيساو مالاغاسي ريبابليك ألجيريا مالاوي بوتسوانا موزامبيك تونيزيا ناميبيا بنين تشاد موريتانيا انتاي مخن بلينا بعد سومالي لاند ليبيا كيترفو اب عقرقر اللواز بحال حقرات كمان يقراربا اللوا اذن نطفتنا حزبي زريكا بزي مرጫ يكون بزي نطفت زي حدش ነገር كمصي ማለት ዘይኮነ ህዝብ ግን ኣብ ቀጻሊ ናይ ለውጢ ምንቅስቃስ ይርከባሉ ማለት እዩ ናይ ምዕባለ ምልክት ናይ ፖለቲካዊ ምዕባለ ምልክት ድማ እሱ እዩ ፖለቲካዊ ሰልፍታት የማን ጸጋም ክነጥፋየን ህዝቢ ኣቃልቡኡን ሕቱኡን ከመዓብል እዩ እቶም ኣብ ስልጣን ዝነበሩ ስልጣኖም ክውሕድ እዩ እቶም ኣብ ስልጣን ዘይነበሩ ስልጣኖም ክዓብዩ መንእሰያት ክቕልቀሉ እዮም እዚ ንጥፈት እዚ ኣብ ከባቢ ምርጫ ኣብ ከባቢ ንጥፈታት ናይ ህዝቢ ኣብ መንግስቱ ዝመጽ እዩ እዚ ተሓሪሙሉ ህዝቢ ኤርትራ ሓቂ እዩ ግን እቲ ንመጻኢ ኤርትራ ሕልሚ ጽቡቕ ሕልሚ ዘለዎ ዜጋ እዚ ንጥፈታት እዚ ኣብ ዝኽእለሉ ከካይድ ኩሉ ምቅርራባት ክገብራሉ ምቅርራባትና እንታይ እዩ ታርስትና እዚ ናይ ሎሚ ምቅርራባት ኣብ ክልተ ተመቂሉ እዩ ሓደ ነዚ ስርዓት እዚ ስልጣኑ ከረክብ ካብ ስልጣን ከለግስ ምግዳድ እቲ ካልኣይ ድማ ድሕሪኡ ዝመጽእ ናይ ኤርትራ መደባት ምውጻእ እዩ ሎሚ እዩ ግን ዝግበር ኣብዚ ንሪኦም ኣብ ወጻኢ ብዙሕ ዕድል ኣብ ዘለዎሉ ንሪኦም ዘለና ፖለቲካዊ ሰልፍታትን ውድባትናን ግን ኣብኡ ዝዓጠቑ ኣይመስሉን ኣለዉ ምክንያቱ ድምፆም ኣይስማዕን ኣሎ እቲ ዝገበርዎ ውሒዱ ኣይኮንኩን ዝዛረብ ዘለኹ ናይ ቅድም ሎሚ ክንደይ መድረኽ ከም ዘዘኻኸሩ ከም ዘሰጋገሩ ረሲዕ ኣይኮንኩን ነዚ ናይ ሎሚ ግን ክመርሑ ዘለዎም ውድባት ሰልፍታት ድምፆም ኣይንሰምዕን ኣለና ህዝቢ ኣብ ዝተፈላለየ ንኣሽቱ ማሕበራትን ውድባትን ከኣቱ ይግደድ ኣሎ ይፍትን ኣሎ በብከተማ በብሃገር ምክንያቱ ሓደ ጠርኒፉ ሓደ እኳ ዘይኮነስ ምኩራት ሰልፍታትን ውድባትን ፕሮግራምን ኣቅሪበን እዚ ይሕሸኩም ኢለን ንህዝቢ ጽውዓ ስለ ዘየልዋ ሰሚናር ምግባር ኣኼባ ምግባር ንኣሽቱ መደባት ምግባር ኣብኡ ተሓፂሮም ይርከቡ እቲ ዝፅበየና ዘሎ ውራይ ምስ ሕልምና ክኸይድ ኣለዎ ኤርትራስ ለውጢ ዝመፀላ ዓመት ሎሚያ ክንብል ኣለና ንዕኡ ድማ ዝኸውን ምቅርራብ ክነመስክር ኣለና ህዝቢ መታን እዚ ለውጢስ ክመጽእ ኣብቲ ሪኦ ኣለኹ ክብል ኣለዎ እዚ ለውጢ ክመጽእ ሪኦ ኣለኹ ክብል እቲ ውዕውዕ ናይ ምቅርራብ ዓቢ ክኸውን ኣለዎ ኣኼባ ምውዳብ ሴሚናራት ምውዳብ ኣይኮነን ሕጂ ዝጥለብ ዘሎ ዓበይቲ ውራያት ንቅድሚ ሙዳቕ ስርዓትን ድሕሪኡን እዚ መደብ ኣሎ እዚ ውጥን ኣሎ ኢሉ ንብዙሓት ህዝቢ ኣእሚኑ ክሰርሕ መደብ ዘለዎ ምንቅስቃሳትን የድልየና ሬድዮ ኤረና ትምትም ኮይኑ ትዘረባ ኣብቲ ሓጢኣት ናይ ኢሳያስን ናይቲ ስርዓቱን ጥራይ ኮይኑ ትዘረባ እቲ ዝተገብረ ግፍዒ መዓልቲ መዓልቲ ዝገብሮ ዘሎ ንዕኡ ምቅላዕ ጥራይ ኮይኑ እቲ ዝግበር ኢትዮጵያ እንታይ ክትገብር እያ ሱዳን እንታይ ክትገብር እያ ንብል ኣለና ናህና ንብልና ኣለና ምዕራብ እንታይ ክገብሩ እዮም ኣንጻርና እንታይ ሽጣራ ገብሩ ኣለዉ ንብል ኣለና ናህና ኣክሽን ግን ኣይንዛረብን ኣለና ንሕና እዚ ክንገብር ተዓጢቕና ኣለና ዝብል ግን ንህዝቢ ስለ ዘይንገሮ ኣብ ተስፋ ምቁራፅ ያእትሉ ኣብ ግዳይ ምዃኑ ጥራይ እዩ ዝንገሮ ዘሎ ኣይትብከይ ዘብክየኒ እዩ ዝብል ዘሎ ማለት እዩ
قسل لنا أيتقدر النيز والزرلو مالتي تهزب حدش جن قسل زحوي إذا كنقبرنا زبل مورالو زحز كم زون كنقبر كوك إلى تهلو زبل مدبات كن أيقربن علو حجينا يزو عمد سرحنا عبيت مدبات مترناف خون علو اتهم أبقدام زلنا مخنياتون احنا عاويلنا خنزارب كنودب كنقساقس نخيل سلازلنا مالتي بوشتي زلو زيغاتاتنا دما عقمهم زفقدو ነገር كغبرو مخري عيد اليوم انيو ابتسقيات سلازلو انتي كغبرو يوم انا ግን امونغو كلتيو فلوينت ايريني بدገዝ ተበገሰ መደብ بدገዝ ተመወለ መደብ ናይ زيغاتات مس وشتي كسرح صقم يبلو بوشتي ግን كودب كمول زي كل سلازخونه بدገ كغبريو سلازي اذا لولاويت هاجر زمصانا كم ولاد نحناينا نابتي زبصح كنبصحا غبو زلنا ات مقرراب عالم زغبرو مقرراب نحناينا كنغبرو زلنا بشم ايرترا اندارسحنا يزخدنا ولاد تمثلانا اب ميديا مزراب اب بزعوقو حطوታት እንዳልዓልካ ምዝታይ ጥራይ ኮይኑ ኣብ ዝተወደበ ስራሕ ምእታው ግን ዝዛሕተለ ይመስላል ስለዚ ህዝቢ ወይ ዜጋታት አንቀሳቅሱና ይዝብል ዘሎ ኃይል ኣለዎ ተወፋይነት ኣለዎ ቁሩብ ዩነቲ ናይ ዜጋ ጉቡኡ ክፍጽም ዝመርሖ ውድባት ግን የድልዮ ኣሎ ሰልፍታት የድልዮ ኣርሒቆም ዝርዩ ናይ ድሕሪ ለውጢ መደብ ዘውጽኡ ክመርሕዎ ዝኽእሉ ንናእሽቱን ዓበይትን ዝሓቆፉ ውድባት ናይ ፖለቲካ የድልዩና ኣለዉ ሃዋሁ ናይ ፖለቲካ ክፈጥሩልና ድማ የድል ኣሎ ፍሉይ ግዜ እዩ ፍሉይ ፍታሕ የድልየና ናይ ቀደም ፍታሕ ጥራይ ኣይኮነን ንሰርሕ ሓድሽ ፍታሕ ክንደሊ ኣለና ከምቲ ዝጠቐስክዎ ኣብቲ ስታቲስቲክ ኣብ ደገ ዘሎ ህዝቢ ብዙሑን ዓቕሙን ሓይሉን ናይ ምግባር ክእለቱን ምስቲ ውሽጢ ዘሎ ዝዳረግ እዩ ነቲ ውሽጢ ዘሎ ድማ ከም መቐዝ ምስቲ ውሽጢ ዘሎ ብሓደ ኮይኑ ክሰርሕ ዝኽእል ሓይሊ ስለ ዝኾነ ካብዚ ተበጊስና ክንሰርሕ ላቦኩም ክብሮም ዳፍላየ ዝወድሓንኩም